الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ متى يبدأ نية صيام رمضان፣ ናይ ረመዳን ንያ ካብ መዓስ እዩ ዝጅመር እንተ ደኣ ዝብል ሕቶ ኣሎ። ጠብዓን ረመዳን ኣትዩ ምስ ተባሃለ ካብ ጽባሕ ክጸውም እየ ኢልካ ኣብ ልብኻ ንያ ምስ ገበርካ፣ እዚ እኹል እዩ እቲ ንያ ማለት እዩ። من أول ليلة، النية تبدأ في الليل። ጠብዓን ኣብ ለይቲ ፈርድ እንድሕር ደኣ ኮይኑ ኣብ ለይቲ ኢኻ ንያ ክትገብር ደለካ፣ ካብ بعد المغرب ንያ ትገብር ማለት እዩ። ንያ ጠብዓን ካብቲ ኣገዳሲ ዝኾነ እዩ ንኩሉ ኣዕማል። فالنبي عليه الصلاة والسلام ኢሎም፣ إنما الأعمال بالنيات። ኩሉ ስራሓት ብዘይ ንያት ተቐባልነት የብሉን፣ ንያ ክትገብር ኣለካ ማለት እዩ። ኣብ ሱና ተኾይኑ፣ ናይ ሶኒ ናይ ሓሙስ ተኾይኑ፣ ወላ ኣብ ቀትሪ ንያ ክትገብር ትኽእል ኢኻ እንተ ደኣ ብንግህኡ ዘይበሊዕካ ኔርካ። ፈርድ ስያም እንተ ደኣ ኮይኑ ግን ናይ ግድን ኣብ ለይቲ ኢኻ ንያ ትገብር። ሓንቲ ግዜ እውን ንረመዳን ንያ ምስ ገበርካ፣ ኢላ ኣብ መንጎ እንተ ደኣ ኣቋሪጽካ ተዘይኮይኑ፣ እታ ሓንቲ ግዜ ዝገበርካያ እኽልቲ። ኣብ መንጎ ተቋሪጽካዮ ግን ብሕማም ድዩ ወይ ድማ ንጓል ኣንስተይቲ ሓይድ ነይርዋ ወይ እውን ኣብ መገሻ ነይርካ ተመሊስካ እንተ ደኣ ስያምካ ክትቅጽል እንተ ደኣ ኮይንካ ድማ ሓድሽ ንያ የድልየካ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ما هي مبطلات الصيام في نهار رمضان፣ ማለት ኣብ ግዜ ጾም ንስያምካ ዘበላሹ እንታይ እዩ ወይ ንስያምካ ዘፍርስ እንታይ እዩ ንዝብል፣ مفسدات الصيام ገለ ሸውዓተ ዑለማ ኣሎ ዝጠቕስዎ። أولا الأكل والشرب፣ ምብላዕ ምስታይ ኣብ ቀትሪ ናይ ረመዳን ንስያምካ የበላሽወልካ። القيء عمدا፣ እናፈለጥካ ባዕልኻ ድማኒ ብድልየትካ ድማ ተምላስ ከተምልሶ እንከለኻ፣ ኣብ ከብድኻ ዘሎ ክተውፅእ እንከለኻ እውን፣ እዚ እውን ካብቲ ሙብጢላት እዩ ይብሉ ገለ ዑለማ። ከምኡ ድማ خروج دم الحيض أو النفاس من المرأة፣ ጓል ኣንስተይቲ እንተ ደኣ ጽግያት ናይ ኣዴታታ ደም እንተ ደኣ መጺዋ፣ ከምኡ ድማ ናይ ሕርሲ ደም እንተ ደኣ ኣብ ረመዳን ጸይማ ከላ ኣብ ጥንሲ ነይራ እንተ ደኣ ሓሪሳ ድማ፣ ኣብዚ ግዜ እዚ ድማ ስያማ ይባላሾ ማለት እዩ። ምኽንያቱ ምስ ደም እንከለዋ ክትጸውም ኣይትኽእልን እያ። ከምኡ እውን ما معنى بمعنى الأكل والشرب፣ ንመግብን ንምስታይን ተኪኡ ዝትክኣልካ ኣብ ነፍስኻ እንተ ደኣ ትጥቀም እንተ ደኣ ኣለኻ ኮይንካ፣ ከም ኢንፊዥን ጌርካ መግቢ እንተ ደኣ ድወስድ ድሓመመ እንተ ደኣ ኣሎ ኮይኑ፣ እዚ እውን ካብቲ ሙፍሲዳት ስያም እዩ። ከምኡ እውን ኣልጅማዕ፣ ጾታዊ ርክብ፣ ከምኡ እውን ኣልኢስቲምና፣ ባዕልኻ እናፈለጥካ ናይ ዘርኢ ፈሳሲ ካብ ሰውነትካ ከተውፅእ እንከለኻ፣ ከምኡ እውን إخراج الدم بالحجامة ونحوها፣ ሕጃማ ምግባር እውን ንስያምካ የባላሽወልካ እዩ። ጠብዓን أعظم المفطرات ይብሉ፣ ዓብይ ዘንቢ ዘለዎ እናፈለጥካ ጾታዊ ርክብ ኣብ ረመዳን ኣብ ቀትሪ ክትፍጽም፣ እዚ ካብቲ ሙፍሲዳት ኣስያም እዩ። እንተ ደኣ ኣብ ከምዚ ወዲቑ ድማኒ፣ ከምቲ ናብ ረሱል ዓለይሂ ሰላቱ ወሰላም መጺኡ ሓደ፣ ሃለክቱ ያ ረሱሉላህ ኢልዎም፣ ጠፋእኩ፣ ያዕኒ ሕማቕ ነገር ፈጺመ ኣብ ነሃሪ ረመዳን ኣብ ቀትሪ ክፍጸም ዘይግብኦ ምስ በለ፣ ወማ ኣህለከክ፣ እንታይ እዩ ምስ በልዎ፣ ቃለ ወቃዕቱ ዓላ እምራኣቲ፣ ምስ ሰበይተይ ተራኺበ ኢልዎም። ቃል ሀል ተጅዱ ማ ቱዕቲቁ ረቀባ፣ እሞ ሓደ ኣብ ባርነት ዘሎ ነጻ በል ኢሎሞ። እቲ ግዜ እቲ ባርነት ነይሩ፣ ባርያ ገዚእካ ነጻ በል ኢሎሞ። ቃለ ላ ኣስተጢዕ፣ ኣይክእልን እየ ኢሉ። ከምኡ ድማኒ ኣነቢ ዓለይሂ ሰላቱ ወሰላም ካልኣይ እንታይ ኣዚዞሞ? ኣን የሱመ ሻህረይኒ ሙተታቢዐይን፣ ክልተ ወርሒ ከታቲሉ ብዘይ ምቁራጽ ክጸውም፣ ናይዚ ሓንቲ መዓልቲ ዝፈጸማ ማለት እዩ። ኣይክእልን እየ ያ ረሱሉላህ ምስ በሎም፣ ፈሃል ተጅዱ ማ ቱጥዒሙ ስቲና ምስኪና፣ ን60 መሳኪን በል ተብልዕ ኢሎሞ፣ ኣይክእልን እየ ምስ በለ፣ ካብቲ ናይ ሰደቃ ተምሪ ምስ መጸ ሂቦሞ፣ እዚ ተሰደቕ ኢኻ ኢሎሞ። ኢዘን እዚአንን ካብተን ዑለማ ዝጠቕስወን ካብቲ ሙብጢላት ኣው ሙፍሲዳት ስያም። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሐመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ፣ ሰሚዐ ኣላሁ ሊመን ሓሚዳህ እንታይ ማለት እዩ ዝብል ሕቶ ኣሎ። كان النبي صلى الله عليه وسلم፣ ነቢይና ሙሐመድ ዓለይሂ ሰላቱ ወሰላም፣ إذا رفع ظهره من الركوع፣ ኣብ ርኩዕ ጸኒሖም ኣብ ሰላት፣ ካብ ርኩዕ ምስ ተመለሱ፣ سمع الله لمن حمده ይብሉ ነይሮም። ደው ምስ በሉ ድማኒ፣ اللهم ربنا لك الحمد ملء السماوات وملء الأرض وملء ما شئت من شيء بعد ይብሉ ነይሮም። ومعنى سمع الله لمن حمده ማለት ድማኒ أجاب ማለት እዩ። ረብል ዓለሚን ሲ መሊሱሉ ኣሎ፣ ሰሚዕዎ ኣሎ። أن من حمد الله تعالى استجاب الله تعالى له وقبل حمده وأثابه። እታ ኣልሓምዱሊላህ ዝበላ سمع الله لمن حمده ምስ በለ፣ እቲ ምስጋና ንረቢ ዝገበሮ ባርያ ረብል ዓለሚን ተቐቢልዎ፣ ሰሚዕዎ፣ ኣጅሩ ድማ ሂብዎ ኣሎ። وقبل حمده وأثابه። فهذا الحمد፣ እዚ ሓምድ ድማኒ ملء السماوات وملء الأرض وملء ما شئت من شيء بعد። ያ ረብ፣ እዚ ምስጋና ድማኒ ክንዲ ሰማይ ዝመልእ፣ ክንዲ መሬት ዝመልእ፣ ክንዲ ድላይካ ስኻ ትደልዮን ዝመልእ ሓምዲ የብጽሕ ኣለኹ ዝብል እዩ። فهذا الذكر يستحب قوله عند الرفع من الركوع፣ ካብ ርኩዕ ምስ ተመለስካ ኣብ ሰላት ትብሎ ዚክር እዩ። سمع الله لمن حمده ትብል። ደው ምስ በልካ ድማኒ ካብ ርኩዕ ተመሊስካ፣ اللهم ربنا لك الحمد ملء السماوات وملء الأرض وملء ما شئت من شيء بعد ትብል። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ حكم من يصوم ولا يصلي፣ ጾም እናጾመ እንከሎ ግን ደይሰግድ እንተ ደኣ ኮይኑስ እንታይ እቲ ውሳኔ ናቱ ዝብል ሕቶ ኣሎ። ጠብዓን ካብቲ ፍሉጥ أن الإسلام دين كامل፣ ዲን ኣልኢስላም ሙሉእ ዝኾነ እዩ። تشد أركانه بعضها بعضا፣ ዓንድታት ኣሎ ናይ እስልምና ቀንዲ፣ እቲ ሓደ ዓንዲ ነቲ ሓደ ዓንዲ ዝድግፎ እዩ። فلا يليق بالمسلم أن يأتي ببعض الأركان ويترك بعضها፣ ንገሊኤን ዓንድታት ሒዝካ ነተን ካልኦት ድማ ንክትገድፍ እዚ ካብ እስላማይ ዘይግባእ እዩ ማለት እዩ። ولذلك እቲ ድጸውም እሞ ድማኒ ደይሰግድ እንተ ደኣ ኮይኑ፣ يقيم ركنا من أركان الإسلام ويهدم ركنا آخر፣ ንሓደ ዓንዲ ሒዙ ነቲ ካልኣይ ዓንዲ የፍርሶ ኣሎ ማለት እዩ። ولذلك أنه لا يجوز لمسلم ترك ركن الصلاة፣ እዛ ዓባይ ሩኩን ቀንዲ ዝኾነት ድሕሪ ሸሃደቴን ንዓኣ ክገድፍ የብሉን ኣስላማይ። ولذلك ካብቲ ዓብዪ መጠንቀቕታ ሰላት ምግዳፍ ያዕኒ ናብ ኩፍሪ ደብጽሕ እዩ። ولهذا النبي عليه الصلاة والسلام ኢሎም፣ بين الرجل وبين الشرك والكفر ترك الصلاة፣ ኣብ መንጎ ሽርክን ኣብ መንጎ ኩፍርን ፈላላይ ዘሎ ሰላት ኢሎም። ሰላት እያ ትሕልወ ካብ ኩፍሪ ንኸይትወድቕ። ሓዲስ ጃብር ብኒ ዓብድላህ ድማኒ النبي عليه الصلاة والسلام ኢሎም፣ العهد الذي بيننا وبينهم الصلاة፣ ኣብ መንጎናን ኣብ መንጎቶም ኣመንቲ ዘይኮኑን ትፈላልየና ሰላት እያ። فمن تركها فقد كفر፣ ንዓኣ ሰላት ዝገደፈ ከፊሩ እዩ ዝብል أخرجه الإمام أحمد وأهل السنن። ولذلك ربنا عز وجل ኣብ ሱረት መርየም እንታይ ኢሉ? فخلف من بعدهم خلف أضاعوا الصلاة واتبعوا الشهوات فسوف يلقون غيا። እዛ ኣያ እዚኣ لما ذكر تعالى حزب السعداء፣ ነቶም ሱዓዳእ ዝኾኑ ርሑሳት ዝኾኑ ኣንብያ عليهم السلام፣ ከምኡ ድማ ናታቶም መንገዲ ዝሓዙ፣ ነቲ ሕዱድ ናይ ረቢ፣ ነቲ ትእዛዛት ናይ ረቢ ዝፍጽሙ፣ ፈራኢድ ኩሉ ዝፍጽሙ ምስ ዘከረ ረቡና عز وجل እንታይ ኢሉ? فخلف من بعدهم خلف፣ እዞም ሳልሒን እዞም ምሩጻት ምስ ሓለፉ ብድሕሪኦም ድመጹ ግዜ ግን قرون آخر أضاعوا الصلاة፣ ሰላት ደጥፍኡ ክኾኑ እዮም። وإذا أضاعوها فهم لما سواها من الواجبات أضيع፣ ነታ ሰላት እንተ ደኣ ገዲፎም ነታ ሰላት እንተ ደኣ ገዲፎም ነቲ ካሊእ ድማኒ ብዝያዳ እውን ክገድፉ እዮም ማለት እዮም። إذن እቲ خير أعمال العباد፣ እቲ ዝበለጸ ተግባር ናይ ደቂ ሰባት ድሕሪ ሸሃደቴን፣ ድሕሪ ተውሒድ፣ ድሕሪ لا إله إلا الله ሰላት እያ ማለት እዩ። إذن ربنا عز وجل ኣብዛ ኣያ እዚኣ መጠንቀቕታኣ፣ فخلف من بعدهم خلف أضاعوا الصلاة واتبعوا الشهوات፣ ቃሕታ ነፍሶም ጥራሕ ዘማልኡ ዝኾኑ፣ فسوف يلقون غيا፣ ኣብ ዓቢ መቕጻዕቲ ክወድቁ እዮም ኢሉ። ولذلك ترك الصلاة፣ ሰላት ምግዳፍ ዓቢ ዝኾነ ኸጠር ሓደገኛ እዩ። نسأل الله أن يهدينا وأن يوفقنا، وصلى الله وسلم على نبينا محمد. الحمد لله، وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ቅድሚ ረመዳን ቁርኣን ይቐርእ ነይረ፣ ጌና ደይወዳእኩወን ጁዙእ ነይረናኒ። ሕጂ ረመዳን ምስ ኣተወ ሓድሽ ጁዙእ ከም ብሓድሽ ካብ ቁርኣን ክጅምር ደለኒ፣ ወላ ነቲ ዝጀመርኩዎ ክውድእ ዝብል ሕቶ ኣሎ። ዑለማ እንታይ እዮም ድብሉ? እንተ ደኣ ቅድሚ ረመዳን ገለ 10 ጁዙእ ቀሪእካ፣ ከምኡ ድማ 20 ጁዙእ ዝኸውን እውን ተሪፉካ ነይሩ፣ ነቲ ዝተረፈካ ኣብ ረመዳን ምስ ኣተወ እውን ቀጽሎ ይብሉ። تستمر في ختمها። ብድሕሪኡ ድማ ሓድሽ ኸትማ ድማ ትጅምር ማለት እዩ። ጠብዓን ካብቲ ዘየጠራጥር እቲ ዝበለጸ ኣብ ረመዳን قراءة القرآن እዩ። فإن قراءة القرآن فيها من الخير الكثير والثواب الجزيل። ኣብ ረመዳን ዝቕራእ ቁርኣን ኣብ ካሊእ ግዜን ፍልልይ ኣለዎ። ረመዳን شهر القرآن እዩ። ولذلك النووي رحمة الله عليه في التبيان ዝተባሃለ እንታይ ይብሉ? يستحب إذا فرغ من الختمة أن يشرع في ختمة أخرى። ሓደ ግዜ እንተ ደኣ ኸቲምካ መሊስካ ድማ ሓድሽ ኸትማ ድማ ክትጅምር፣ فقد استحبه السلف፣ እቶም ቀዳሞት ዝነበሩ ምስ ቁርኣን ከምኡ እዮም ነይሮም ኣብ ረመዳን። ጠብዓን ኣብ ረመዳን እቲ ፍቱው ዝኾነ ተግባር ሓደ እንታይ እዩ? قراءة القرآن እዩ። ولذلك سيدنا ابن عباس እንታይ ይብሉ? كان رسول الله صلى الله عليه وسلم أجود الناس፣ ነቢ عليه الصلاة والسلام ለጋስ እዮም ነይሮም። وكان أجود ما يكون في رمضان፣ ኣብ ረመዳን ክኸውን ከሎ ዝያዳ ልግሲ ናይ ረሱል ይዓቢ ይሰፍሕ ነይሩ። حين يلقاه جبريل وكان يلقاه في كل ليلة من رمضان فيدارسه القرآن። ምስ ጅብሪል ክራኸቡ ከለዉ ድማ ኩላ ግዜ ምሸት ምሸት ይራኸቡ ነይሮም ምስ ጅብሪል عليه السلام፣ فيدارسه القرآن፣ ምስኡ ኮይኖም ቁርኣን ይቐርኡ ነይሮም። ፍሉይ ድማ ኣብ ረመዳን ዝያዳ ቁርኣን ከተብዝሕ እዩ ዘለካ ማለት እዩ። ولذلك سلفنا الصالح፣ እቶም ቀዳሞት ዝነበሩ፣ ረመዳን ክኣቱ እንከሎ ምስ ቁርኣን ዝነበሮም ኩነታት ካብቲ ናይ ካሊእ እዋን ዝያዳ ዝዓበየን ዝበለጸን እዩ ነይሩ። ብማዕና ኩሉ ደሻቕሎም፣ ኩሉ ነገራት ገዲፎም ቁርኣን ምቕራእ ጥራሕ እዮም ደብዝሑ ነይሮም ማለት እዮም። ولذلك نسأل الله عز وجل أن يوفقنا على تلاوته والعمل به. والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ እታ ኣያ ኣብ ሱረት ልዋቂዓ ዘላ لا يمسه إلا المطهرون እትብል ትንታኔ ናታ እንታይ ማለት እዩ ንዝብል፣ ቅድሚኣ ዘላ ኣያ ረቡና عز وجل እንታይ ኢሉ? إنه لقرآن كريم في كتاب مكنون لا يمسه إلا المطهرون تنزيل من رب العالمين። ኢማም እብኒ ከሲር رحمة الله عليه ኣብቲ ናይ ተፍሲር ክታቦም እንታይ ይብሉ? وإنه لقسم لو تعلمون عظيم، أي وإن هذا القسم الذي أقسمت به لقسم عظيم። እዚ ዝምሕለልኩም ዘለኹ ማሕላ ዓብይ ዝኾነ ማሕላ እዩ። لو تعلمون عظمته لعظمتم المقسم به عليه። ዕብየት ናቱ እንተትፈልጡ ነይርኩም ናይዚ ማሕላ፣ እቲ ዝመሓለሉ ዘሎ ንዕኡ ዕብየት ናቱ ምፈለጥኩም ነይርኩም። إنه لقرآن كريم، أي إن هذا القرآن الذي نزل على محمد لكتاب عظيم። እዚ ናብ ሙሓመድ ወሪዱ ዘሎ ክታብ ዓብይ ዝኾነ እዩ። في كتاب مكنون، أي معظم في كتاب معظم محفوظ موقر። ኣብ ዓብይ ዝኾነ መዝገብ ተመዝጊቡ ዘሎ ኣብ لوح المحفوظ ሕልው ዝኾነ እዩ። ولذلك እብኒ ዓባስ እንታይ ኢሎም? لا يمسه إلا المطهرون، أي الكتاب الذي في السماء፣ እቲ ኣብ ሰማይ ዘሎ እቶም ልዑላት ብሉጻት ምሩጻት ዝኾኑ መላኢካ ብጀክኦም ዝነኽኦ የለን። ሓደ ካብቲ ተፍሲሩ لا يمسه إلا المطهرون ንመላኢካ ማለት ይብሉ። وقال آخرون ካልኦት ድማ እንታይ ኢሎም? لا يمسه إلا المطهرون ማለት أي من الجنابة والحدث፣ ኣብ ጀናባ ዘሎ ሰብ ከምኡ ድማ ውዱእ ዘይብሉ ሰብ። قالوا ولفظ الآية خبر ومعناه الطلب፣ ኣይ ነዚ ቁርኣን እዚ ድማ ጣህር ኮይንኩም ጥራሕ ሓዝዎ ኢኹም ዝብል ትእዛዝ ዘለዎ እዩ። والمراد بالقرآن هاهنا المصحف፣ እዚ ሙስሓፍ እዚ ምሳኹም ዘሎ ድማ ኣብ ጠሃራ ጥራሕ ከለኹም ክትሕዝዎ ኣለኩም። لا يمسه إلا المطهرون። ولهذا እንታይ ኢሎም ዑለማ? قيل أن الآية خبر بمعنى النهي፣ ይነግረና እዩ ደሎ ረቡና ዓዘ ወጀል፣ لا يمسه إلا المطهرون፣ እቲ ብሰማይ ደሎ፣ ከምኡ ድማ ንስኻትኩም ድማ ኣብ ጠሃራ ከለኹም ጥራሕ ክትሕዝዎ ኣለኩም። ብማዕና እንታይ ይብሉ ዑለማ? لا يجوز للمسلم أن يمس المصحف وهو على جنابة ولا يقرأ القرآن وهو جنب። ኣብ ጀናባ እንከለኻ ሙስሓፍ ክትሕዝ የብልካን፣ ከምኡ እውን ቁርኣን እውን ክትቀርእ የብልካን። ቁርኣን ክትቀርእ የብልካን ኣብ ጀናባ ማለት ወላ ካብ ሕፍዚ ናትካ ሓፊዝካዮ ዘለኻ እውን እንተኾነ ክሳብ ትሕጸብ ክትቀርእ የብልካን። لما ثبت عن النبي صلى الله عليه وسلم፣ ንረሱል ዓለይሂ ሰላቱ ወሰላም ዝተረጋገጸ ጉዳይ፣ أنه كان لا يحجزه شيء عن القرآن إلا الجنابة፣ ካብ ቁርኣን ዝኽልክሎም ነገር ኣይነበረን ንረሱል ዓለይሂ ሰላቱ ወሰላም ኢላ ጀናባ ጥራሕ ይብሉ። ولذلك ከምኡ እውን ጓል ኣንስተይቲ ኣብ ግዜ ሓይድ ጽግያት እንከለዋ፣ ኣብ ግዜ ኒፋስ ገና ናይ ሕርሲ ደም ደይነቐጸላ ዘሎ፣ ነቲ ሙስሓፍ ክትሕዞ የብላን፣ إلا بحائل፣ ወይ ድማ ዝኾነ መከላኸሊ ዘለዎ ብጓንቲ ጌርካ ተዘይኮይኑ። ላኪን بظهر الغيب ኣብ ሓይድ ዘላ እውን ክትቀርእ ትኽእል እያ ማለት እዩ። إذن لا يمسه إلا المطهرون፣ እቲ ዝበለጸ ውዱእ ጌርካ ክትቀርኦ እንከለኻ እዩ። ላኪን ኣብ ጀናባ ዘሎ፣ ኣብ ሓይድ ዘሎ ሰብ ግን ቁርኣን ክቐርእ ይኹን ከምኡ ድማኒ ክነኽኦ ንሙስሓፍ ኣይፍቀዶን እዩ። والله أعلم وصلى الله وسلم على نبينا محمد.